ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሰላምን ጥዕናን ንምነየልኩም። ከም መቐጸልታ ናይቲ ካብ ኣገረምቲ ዕላላት ገድሊ ዘርእስቱ ትሕዝቶና፣ ንሕጂ ገድላዊ ዕላሉ ከካፍለና ዓዲምናዮ ዘሎና ገዲም ተጋዳላይ ኣረፋይነ ናትናኤል እዩ። ገጣሚ፣ ጋዜጠኛን ጸሓፍን ገዲም ተጋዳላይ ኣረፋይነ ናትናኤል ኣብ ሶሽያል ሚድያ እውን ርኢኹሞ ትኾኑ ኢኹም። እምበኣር ገዲም ተጋዳላይ ኣረፋይነ ናትናኤል፣ መጀመርያ ዝኽርታትካ ከተካፍለና ድልው ብምህላውካ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስገን። የቐንየለይ ዮናስ። ሓፈሻዊ ተመሊስካ ንዝነበረ ጉዕዞ ታሪኽ ናይ ገድልን በቲ ንፈልጦ ኣዝዩ ኣገራሚ ፍጻሜታት ናይ ገድልን ከዕልል ወይ ከዘንቱ ዝሃብካኒ ዕድል የቐንየለይ። ብዛዕባ ታሪኽ ገድሊ ክንዛረብ እንተኾይንና፣ ኣዝዩ ሓያል ዝኾነ፣ ትእንግርቲ ዝኾነ፣ ተኣምራታዊ ዝኾነ ፍጻሜታት ኣብ ገድሊ ኤርትራ ተራእዩ እዩ። ምኽንያቱ ገድሊ ኤርትራ ክንብል ከለና ብኣዝዩ ጽንዓት፣ ብኣዝዩ ምጽማም፣ ኣዝዩ ተጻዋርነት ዘለዎ ጉዕዞ ዝኸደ ገድሊ እዩ። ነዚ ታሪኽ እዚ፣ ነዚ ፍጻመ እዚ ጌና ኣዘንቲናሉ እኳ እንተዘይበልና፣ ብውሑድ ኣጋጣሚታት ንጃህራን ንብዙሕ ዘረባን ገዲፍካ፣ ከም ልምዲ፣ ከም ባህሪ እውን ዘይተኣታተወ ዘሎ ስራሕ ኣብ ህዝቢ ኤርትራ ኣዝዩ ክትገልጾ እውን ዘስደምም እዩ። ጽቡቕ፣ ብሓቂ እዚ ክትጠቕሶ ዝጸናሕካ ኣገዳሲ ጉዳይ እዩ። ኩሉ እውን ክዕጠቐሉ ዘለዎ ኮይኑ ይስምዓና። እሞ ገዲም ተጋዳላይ ኣረፋይነ ናትናኤል፣ ቅድሚ ናብቲ ሓፈሻዊ ዕላል ምስጋርና፣ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለ፣ ኣበይ ኢኻ ተወሊድካ፣ ኩነታት ኣተዓባብያኻ ከመይ ይመስል፣ ደሓር ከ ንሜዳ መኣስ ኢኻ ተሰሊፍካ፣ ኣብ ከመይ ኩነታት? ኣነ ኣስመራ ተወሊደ ዓብየ። መኣስ? ኣብ 1963 ኣብ ኣስመራ ዓብየ፣ ኣብ ኣስመራ ተማሂረ። እቲ ትምህርቲ ዕድል ምሉእ ንምዝዛም፣ እቲ ገድላዊ ጉዕዞ ከም ኩሉ ሰብ፣ ከም ኩሉ መንእሰይ ብዝነበረ ኩነታት ናይ መግዛእቲ ይኹን ናይ ዝተፈላለዩ እዋናት ዝረኣዩ ግፍዕታት፣ ነዚ ቃልሲ እዚ ተሳታፊ ኮይነ ኣብ ገድሊ ኣብ 1977 ንሜዳ ወፅየ ማለት እዩ። ኣብ ህዝባዊ ግንባር ሜዳ ኣብ ዝወፃኹሉ ዝነበረ ዕድመ ኣዝዩ በዚ ሕጂ ንነፍስና ሓቲትና ክንገልፅ ወይ ንነፍስና ምስ ናይ ካልኦት ዘለዉ መንእሰያት ናይ ደቅና ክንርኢ ከለና ኣዝዩ ኣገራሚ እዩ። ስለምንታይ ኣብቲ እዋን እቲ እንታይ እዩ እቲ ተመስጦ ወይ እንታይ እዩ እቲ ኣፍልጦ ንገድሊ ከምኡ ዓይነት ዕድመ ዘውፃካ ኢልካ ክትዛረብ ከለኻ፣ ነፍሲ ወከፍ ሰብ ብስለቱ፣ ሓቅነቱ ናይቲ መግዛእቲ ዋላ ኣብቲ ቃልሲ ብንጹር እኳ ተፈለጥካዮ፣ ብዝያዳ ግን ኣብ ቅድሜኻ ዝግበር ነበረ ግፍዕታት፣ ኣብ ቅድሜኻ ዝቕተል ነበረ መንእሰያት፣ ኣብ ቅድሜኻ ትሰምዖ ነበርካ ግፍዕታት፣ በታ ዝነበርካያ እዋን ሓደ ካብቲ ንገድሊ፣ ነቲ ቃልሲ ክትሳተፍ ዘገደደ እዋን እዩ ነይሩ። ዝያዳ ድማ ኣብቲ ቃልሲ ዘጥረናዮ ብልሒ፣ ዘጥረናዮ ብስለት፣ ዘጥረናዮ ሓድነት፣ ዘጥረናዮ ብቕዓት ናይ ኩሉ ተጻዋርነት ምጽማም ዝበሃል እውን ኣብኡ ክንቀስም ክኢልና ማለት እዩ። በዚ መልክዕ እዚ ሕጂ ናይ ኩነታት ጉዕዞ ናይ ገድሊ ክገልጾ እደሊ። ኣብዚ ብየማንካ ንሪኦ ዘለና ስእሊ መኣስ እዩ? ኣብ ከመይ ኩነታት እዩ? እዚ ኣብ ታዕሊም እዩ። ታዕሊም ምስ ወዳእና እተን ሽዑ ዝመጻ ክዳውንቲ ሬንጀር ናይ ሚሊታሪ ሽዑ ተሰኣልናዩ። ክንወጽእ ከለና ተሰኣልናዩ። ናይ ብሓቂ ክሪኦ ከለኹ ንዓይ ዋላ ደቀይ ክሪእዎ ከለዉ ይገርም እዩ። ከመይ ጌርካ ካብዚ እዋን እዚ ከመይ ኢልካ ወጺኻ? እንታይ ኣፍልጦ ነይርካ? እንታይ እቲ ቃልሲ፣ እቲ መግዛእትስ ብዛዕባ እዚስ ስጋዕ ክንደይ ኣፍልጦ ነይርካ እውን ኢሉ ዝሓትት ሰብ፣ ዋላ ኣብ ስድራ ቤት ኣብ ደቅኻ እውን ዝሓትት ሰብ ኣሎ። ግን ናይ ኤርትራዊ መንእሰይ ታሪኽ በዚ ከምዚ መልክዕ ክትገልጾ ከለኻ እንታይ ኣፍልጦ ነይርዎ እንተ ደኣ ኢልካ፣ ኣዝዩ ሓያል ብሱል መግዛእታዊ ሓይሊ ብግብሪ እውን ስለ ዝሪኦ ዝነበረ እቲ መንእሰይ ኣብ ነፍሲ ወከፍ ቤት ኣቦኡ ክቕተል፣ ሓዉ ክቕተል፣ ኣዲኡ ክትሕረድ ብምሉእ ስለ ዝሪኦ ዝነበረ ካብቲ ሓደ ንቓልሲ ነቲ ጉዕዞ ናይ ገድሊ ኣብ ዝብጻሕ ንኸብጽሕ እዩ ወፊሩ፣ ከም ኩሉ ሰብ ማለት እዩ። ብኸምዚ መልክዕ እዩ እቲ ሓፈሻዊ መግለጺ። ድሕሪኡ ናበይ ኣበልካ? እቲ መስርሕ ከመይ ቀጸለ ጉዕዞ ገድሊ ህይወትካ? ኣብ ታዕሊም ዳርጋ ካብ ናይ ንኣሽቱ ዕድመ ቦታ ገዲፈ ንማሂመት ከም ኩሉ ሰብ ዝገብሮ ማለት እዩ። ካብቲ ተማሂርካ ዓቢኻ ቤት ትምህርቲ ሰውራ ክኸዶ ዝግብኦ ገዲፈ ምስ ዓበይቲ ክዕለም ሞሊቐ ከይደ ማለት እዩ። ምስ ዓበይቲ ማሂመት ተዓሊመ፣ ናይ ወርሒ ክልተ ቅነን ተዓሊመ እዩ ነይሩ። ድሕሪኡ ወፅየ ኣብ ሓይልታት ድማ ተመዲበ፣ ኣብ ብርጌድ 4 ተመዲበ። ኣብ ብርጌድ 4 እቲ ጉዕዞ ጀሚሩ ማለት እዩ። ኣብ ብርጌድ 4 እውን ከም መጀመርያ፣ ኣብቲ መጀመርያ እዋን ናይ ክፍለ ርክብ ናይ ሬድዮ ምልክት ተማሂረ፣ ኣብ ናይ ብርጌድ፣ ናይ ምልክት ብርጌድ ነይረ፣ ስጋብ እዋን ምዝላቕ ማለት እዩ። ሽዑ ናብ ኣሃደይ ሓይልታት ተመሊሰ ድማ ጉዕዞ ናይ ሓይልታተይ ስጋብቲ ብዝያዳ ብኸቢድ ዝህረመሉ እዋናት እቲ ቃልሲ ጉዕዞ ቀጺሉ ማለት እዩ። ክንርእየካ ከለና ኣረፋይነ ናትናኤል፣ ምናልባት ገዲም ተጋዳላይ ኣይትመስልን ኢኻ። ወላ ምስቲ ብየማንካ ዘሎ ስእሊ ብምንጽጻር እውን ክትርእዮ ከለኻ፣ እቲ ገጽካ ዝተቐየረ ብዙሕ እውን ኣይኮነን። እቲ ምስልስ ኣሎ። እንታይ እቲ ምስጢር ትብል? ገዲም ተጋዳላይ ክበሃል ከሎ ምናልባት እቲ ዕድመ ንሱ እውን ኣብ ግምት ስለ ዝኣቱ፣ እቲ ዕቤት እውን ኣብቲ ገጽ የንጸባርቕ እዩ። ከምዚ ንርእየካ ዘለና ግን ጌና ሸባብ ኢኻ ዘለኻ ኣረፋይነ። እንታይ እቲ ምስጢር? ኣእምሮ እዩ። ኣነ ናይ ኣእምሮ ሕቶ፣ ናይ ሓንጎል ሕቶ ይብሎ። ኣነ ከም ኩሉ ኣገላልጻ ክገልጽ ከለኹ፣ ኩሉ ግዜ ወዲ ሰብ ንኽነብር ኣብ ዝጸገመ፣ ኣብ ዝሓየለ፣ ኣብ ዝጠዓመ፣ ኣብ ዝረሃወ፣ ኣብ ዝኾነ ይኹን መጀመርያ ኣእምርኡ ከስተኻኽሎ፣ ኣእምርኡ ክተኣመን፣ በእምርኡ ክኸይድ፣ በእምርኡ ንኹሉ ተቐቢሉ ክጓዓዝ ክፍትን እንተ ደኣ ኮይኑ፣ ዝኾነ ጸገም ከጓንፎ ኢለ ኣይሓስብን እየ። ኣብ ዝኾነ፣ ኣብ ስድራ ቤታዊ ሽግር ኣሎ፣ ማሕበራዊ ህይወት ሽግር ኣሎ። ነዚኣቶም በእምሮኻ ክትቅበሎም ክትክእል ኣለካ። ተቐቢልካዮም እንተ ደኣ ክትመልኮም ፈቲንካ እውን፣ ካብቲ ሓደ ዘዕውተካ ዝኽእል ንህይወት ብሎ ክእል። ስለምንታይ እዚ ዕድመ እዚ ዝያዳ ከም ካልኦት ኣይኮነን፣ መሳቱኻ ከም ዘለዉ ንስኻ ከመይ ኢልካ ትሓተኒ ትኽእል ትኸውን። ግን በእምሮ ክገብሮም ዝኽእል ንህይወትካ ነገራት መጀመርያ ምእማን እዩ፣ ምቕባል እዩ። ጉዕዞኻ ድማ ምርኣይ፣ ዕላማኻ ምፍላጥ፣ ናበይን ብኸመይን ትኸይድ፣ እንታይ ክትገብር ትኽእል፣ እንታይ ከዘናግዑኻ ክእሉ፣ እንታይ ከጽንዑኻ ክእሉ ምፍላጥ ኣገዳሲ ይብሎ። ካብዚ ክኸውን ይኽእል እምበር ፍሉይ ኣካይዳ ወይ ፍሉይ ክስታይ ሃልዩኒ ኣይኮንኩ። ግን ኣእምሮ ወሳኒ እዩ። በእምሮኻ ክትመልኮም ትኽእል ነገር ናይ ህይወትካ ክህሉ ኣለዎም። ንዝኾነ ይኹን፣ ንጽቡቕ ይኹን፣ ንሕማቕ ይኹን፣ ንሽግር ይኹን፣ ንዝኾነ። ሕጂ ካብዚ ሓደ እዮም እዚኦም ናይ ኣእምሮ ምምላኽ፣ ነብስኻ ምምላኽ ዝብሎ ኣነ። ጽቡቕ። ዝሓለፈ ሰንበት ኣብ መገዲ ኣብ ዝተራኸብናሉ፣ ፕሮፌሽናል ተቐዳዳማይ ብሽክለታ ኢኻ መሲልካኒ ነይርካ። እቲ ዕጥቅኻ ይኹን ዋላ እታ ብሽክለታ፣ እንተዘይትጽውዓንስ ኣይመለለኹኻን ዳርጋ ክብል እኽእል፣ ከምዚ ኣብ ስእሊ ንርእዮ ዘለና ማለት እዩ። ኣብ ስፖርት እውን ትነጥፍ ኢኻ? ብሽክለታ ይገብር እየ። ብሽክለታ ፈቱ እየ። ማለት ሓደ ካብቲ ንጥዕናኻ ዘገድሱ ነገራት፣ ንጥዕናኻ መለኽቲ ወይ ኣገደስቲ ትብሎም ነገራት፣ ከም ኩሉ ሰብ ናይ ስፖርት እንተ ደኣ ዝነጥፍ ኮይኑ፣ ነጥፍ እየ። ብመዓልታዊ ሰሙን ክልተ ግዜ ይወጽእ፣ እዚ ከባቢታት ትኸይድ፣ ደዋርባ ኸይድ፣ ሕምብርቲ ኸይድ፣ ነፋሲት ኸይድ። ሓደ ሓደ እዋን እውን ኣሎ፣ ብግሩፖ ናይ ፈንቅል እዋናት ብብሽክለታ ንወርደሉ። በይነይ ኣይኮንኩን፣ ብጾተይ ኣለዉ። ሓደ ቲም ግሩፕ ኣለና። እዞም ቲም ግሩፕ ብሓባር ኢና ንኸይድ። ልምድታት ስለ ዘጥረና ንኸምዚታት ከም ልክዕ ከም ሓደ ኩሉ ዓይነት ስራሕካ፣ ማሕበራዊ ህይወትካ ትመልኮም። በዚ እውን እቲ ብሽክለታ ብኸምኡ እየ ዘየቋርጾ። ከም ሙሉእ ዕጥቂ ናይቲ ክገብሮ ዝኽእል ሰብ ጌርካ ትጓዓዝ። እዚ እውን ሓደ ካብቲ ዓበይቲ ጽልዋታት እዩ። እሞ ናብ ናይ ገድሊ ህይወትካ ክንምለስ፣ ኣረፋይነ፣ ኣባል ዜና ነይርካ ኢኻ። እስከ ብኸመይ ከ ኣባል ዜና ኮይንካ? እንታይ ነይሩ እቲ ረቋሒ? ብኸመይ ከ ኣባል ኮይንካ? ኣባል ዜና ምምጻእ ድሕር ናይ ሓርነት ወይ ናጽነት ኤርትራ እየ ኣባል ዜና፣ ግን ኣብቲ ክፍሊ እውን ስለ ዝነበርኩ ድሕሪ ናይ ከቢድ ማህረምቲ ናይ እግረይ ኣብ ክፍሊ ፖለቲካዊ ምንቕቓሕ ተመዲበ ነይረ። ክፍሊ ፖለቲካዊ ምንቕቓሕ ሃገራዊ መርሓት ዝብል ምስ ቆመ፣ ናጽነት ምስ ኮነ ብቐጥታ እንዳ ዜና ተሳሒበ፣ ኣብ እንዳ ዜና ስርሐይ ጀሚረ ማለት እዩ። ከም ጋዜጠኝነት፣ ከም ጽሑፋት ኣብ ጋዜጣታት ጽሓፍ፣ ብኸምዚ ናብ እንዳ ዜና መጽየ ስራሕና ቀጽል ነይረ ማለት እዩ። እስከ እታ ኩነታት ናይ ስንክልና ጠቐስካያ፣ ኣበይ እዩ፣ ኣብ ከመይ ኩነታት ነይሩ? ማህረምተይ ስንክልና ኣብ ናይ መወዳእታ ናይ ሰላሕታ ወራር እዩ። ናይ መጥቃዕቲ ናይ ሰላሕታ ወራር ኣብ መጨረሻ ምጥቃዕ ንጸላኢ ንምእላይ ዝተገብረ መጥቃዕቲ፣ ኣብኡ ኣብ ናይ ፈንጂ ማህረምቲ ኣብኡ ብኸቢድ ተሃሪመ ማለት እዩ። ራይ፣ ኣብ ዜና እንታይ እንታይ መደባት ተዳሉ ነይርካ? ኣረፋይነ፣ ቅድሚ ናብቲ ግጥምኻን ትጽሕፎን ምስጋርና። እንዳ ዜና መጀመርታ ኣብ ኒውስ ዴስክ እየ ነይረ። ድሕሪኡ ኣብ ኒውስ ኤጀንሲ ከይደ። ምድላዋት ዜና ከም ኩሉ ሰብ ዝፈልጦ ዜናታት ዝመጹ ኣዳሊኻ ምቕራብ፣ ድሕሪኡ እውን ኣብ ሬድዮ ሽዑ ተኣታትዩ ነበረ ዜና ከባቢ ትብል ነይራ። ኣብ መወዳእታ ናይ ዜና ምስ ተዋህበስ ዜና ከባቢ ውሽጣዊ ሎካል ኒውስ ዝብል ኣብኡታት እውን ከም ኣንባቢ እውን ሓደ ቁሩብ እዋን ጀማሚርናዮ ነርና። ኣይቀጸለን ድሕሪኡ ደኣ እምበር። ሕጂ እዚታት ንጥፈታት ነይሩ፣ ጽሑፍ እውን ነይረ፣ ጽሑፋት ነይሩ፣ ጋዜጣ ዝጸሓፉ ግጥምታት ነይሩ፣ ጽሑፋት እውን ዝኾነ ኣገዳሲ ዝብልዎ ጎስጓሳት እውን ይግበር ነይሩ እዩ። ኣብ ናይ ስነ ጥበብ ዝንባሌታትን ተመክሮን ኣለካ ኣረፋይነ። ትጽሕፍ፣ ትገጥም፣ ከም ጋዜጠኛ ኮንካ እውን ተዋሲእካ ኣለኻ። መኣስ እዩ ዝጅምር እዚ? መኣስ ኢኻ ኣብ ከምዚ ዝንባሌ ክተጥሪ ጀሚርካ? ብፍላይ ኣብዚ ናይ ስነ ጽሑፍ። ግጥምታት ኣብ ሜዳ እንድዩ፣ ኣብ ቃልሲ እዩ ጀሚሩ ግጥምታት። ኣብ ከባቢታት ክፍሊ ፖለቲካዊ ንቕሓት ምስ ተመደብኩ፣ እቲ ባህሪ ናይ ግጥምታት ዋላ ብንእሽተኻ ኣብ ቤት ትምህርቲ ትዝክሮ ንእሽቶ ሃሉ እምበር ስጋብ ከምኡ ሓይሊ ዘለዎ ቀደም ነይርና ኣይብልነ፣ ግን ኣብ ቃልሲ ዝያዳ ኣብ ክፍሊ ፖለቲካዊ ምንቕቓሕ ምስ መጻኹ፣ ዋላ ኣብዚ ናይ ሓይልታት እውን ገለገለ ንኣሽቱ ነገራት ይግበር ነይሩ እዩ። ግን ብዝያዳ ኣብ ክፍሊ ፖለቲካዊ ምንቕቓሕ እዩ እቲ ዝያዳ ናይ ግጥምታት መጺኡ። በብእዋኑ ኣብ ድምፂ ሓፋሽ ዝፍኖ ዝነበረ፣ ኣስመሮም ዘንብቦ ነበረ፣ ባዕለይ እውን ዘንብቦ ነበርኩ ኣብ ሃገር ሜድያ። እዚታት ብኸምዚ እዩ ዝምዕብል እቲ ሓፈሻዊ ናይ ግጥሚ ምጽሓፍ፣ በዚታት እዩ ዝምዕብል። ድሕሪኡ ብኸም መንገዲ እውን ቀጺለዮ። እዚ ናይ ጋዜጠኝነት ሓደ ካብቲ ተመክሮ ኣብቲ እንዳ ዜና ወይ ኣብቲ ሚኒስትሪ ምስ መጻኻ ተማዕብሎ እዩ። ሕጂ እውን ብዝተፈላለየ መንገዲ ንሶሻል ሜድያ ሃገራዊ ዕማም፣ ሃገራዊ ፍጻሜታት፣ ዓበይቲ ስርሒታት ኣብዛ ሃገር እንታይ ይግበር ኣለውን ብጉዕዞ፣ ኣብ ዝኸድካዮ ብትሪኦ መንገዲ፣ ነቲ ፍጻሜታት እንዳግበርካ ኣብ ማሕበራዊ ሜድያታት ምቅላሕ ስጋብ ሕጂ እውን ኣሎ። ብኸምኡ እውን ንቅጽሎ ኢና። ጽቡቕ። ቅድሚ ንሜዳ ምውጻእካ ኣብ ተምሃራይ ከለኻ እውን ገለ ቁሩብ መንቋሕቋሕታ ነይሩኒ ዶ ትብል ኣብዚ ናይ ስነ ጽሑፍ? ኣነ ሓደ እዋን ንዓይ ከም ክስታይ ዝዝክሮ ኣብ ራብዓይ ክፍሊ ከለኹ ብዛዕባ ሕማቕን ንፉዕን ተምሃራይ ግጥሚ ተዳልዩ፣ ተዋሂብና ንኣርባዕተ ሰባት ማለት እዩ። ብዛዕባ ሕማቕ ተምሃራይ ትብል ግጥሚ እየ ገጢመ። ሽዑ ሓጻር እያ፣ ብኣምሓርኛ እዩ ነይሩ ድማ፣ ብኣምሓርኛ እዩ። ሰነፍ ተማሪ ዝብል እዩ። ሰነፍ ተማሪ ስለ ትምህርቱ የማይጠና፣ ሁሉ ጊዜ ስትናገሩ ስለ ትምህርቱ የማይሰማ። አንድ ሰው ሰነፍ ከሆነ በትምህርቱ ያዝናል በክፍሉ መትረፉ። ተማሪዎች ባካችሁ በርታችሁ አጥኑ፣ በኋላ ተደስታችሁ እንድትኖሩ። ተማሩ ተማሩ ያለ መክራችሁ፣ እነ ረፋይ ናትናኤል ወንድማችሁ ተባሂሉ። ነዚኣ ክልተ ርሳስን ሓንቲ ጥራዝን ወሲደ ዘይትርስዓኒ ኣብ ትምህርቲ ናይ ራብዓይ ክፍሊ ከለኹ። ሕጂ፣ እዚ መበገሲ እዚ ብኡ ገይሩ ሒዝኒ መጺኡ ንግጥምታት ኢለ ኣይዛረብን እየ። ማለት ስሳያ ዝዝክራ፣ ድሕሪኡ ብግጥሚ ኣብ ትምህርትታት ዝነጠፍኩሉ ወላ ሓንቲ ክሳይ ኣይነበረን። ዝያዳ ግን ኣብ ቃልሲ እዩ፣ ኣብ ገድሊ እዩ። እቲ ዝያዳ ምምዕባል፣ ምሕያል ናይቲ ግጥምታት ስጋብ ሕጂ እውን ምቕጻል ዘሎ። ጌና ትቕጽሎ ኣለኻ፣ ብፍላይ ኣብ ግጥሚ ዝያዳ ኢኻ፣ ብፍላይ ኣብ ዕለተ ናጽነት ይኹን መዓልቲ ስውኣት፣ ኣረፋይነ ናትናኤል ዘይብሉስ ሓሊፉ ኣይፈልጥን ክበሃል ይከኣል። እስከ ብዛዕባ ዘዕለና፣ ብፍላይ ግጥሚ ኣብ ምንታይ ዘተኩር እዩ እቲ ግጥምታትካ? ከመይ ኢኻ ኸ ሒዝካዮ ዘለኻ? ኣብዚ ከምዚ ዝበልካዮ ኣብዚ በዓላት፣ ቀጻሊ 20 ሰነ ኹን፣ መዓልቲ ናጽነት፣ ገለ ኣጋጣሚታት እውን ንጅግንነትን ታሪኽ ኤርትራን ንሃገርን ህዝብን እዚታት እዩ መብዛሕትኡ ኣብ ግጥምታት ናተይ ዘተኩር። ንምንታይ ከምኡ ኢልካ እንተ ደኣ ትሓተኒ ኣለኻ ኾንካ፣ ታሪኽ ህዝቢ ኤርትራ ብዝኾነ መለክዒታት ብስነ ጥበባዊ ገሊጽካ ዘይትውድኦ፣ ኣዘንቲኻ ዘይትውድኦ፣ ትንግርታዊ፣ ተኣምርታዊ፣ ጌና ስጋብ ሕጂ እውን ሃይ ዘይበልናሉ ታሪኽ ስለ ዝኾነ፣ ንክትገልጾ እውን መወዳእታ ዶ ህልዎ? ኣነ ብኸምኡ እየ ዝገልጽ። ዝኾነ ሰዓት ብዛዕባ ሓፈሻዊ ጽሑፋት ናይዚ ግጥምታት፣ 20 ሰነ ክንዛረብ ከለና፣ መዓልቲ ናጽነት ክንዛረብ ከለና፣ ዝቕጀሉኻ፣ ዝመጹኻ ቀዳምነት ክመጹ ከለዉ ጽንዓት ናይ ህዝቢ እዩ። ጽንዓት ናይ ህዝቢ፣ ምጽማም ናይ ህዝቢ እዩ። እቲ ገድልና ዘውረሶ ጽንዓት እንታይ ዓይነት ስነ ሓሳብ እዩ? እንታይ ዓይነት ሓይሊ እዩ? ካብዚኦም ኢኻ ትብገስ። ስቲል እውን ሕጂ ይቕጽሉ ስለ ዘለዉ፣ በዚ መልክዕ እዚ፣ ነዚ ናይ ሃገራዊ ዕማም፣ ሃገራዊ ጅግንነት፣ ሓድነታዊ ሓይሊ ናብዚኣቶም እየ እቲ ኣተኲረ መብዛሕትኡ ዝገጥም ስቲል ስጋብ ሕጂ እውን። ካልኦት እውን ኣለዉ ግጥምታት ብዝተፈላለየ መልክዕ ምስ ዝኾነ ትገጥሞም፣ ምስ ህይወት ትገጥሞም፣ ጽሑፋት እውን ኣለዉ፣ ብጽሑፋት ሓሳባትካ ትገልጸሎም። ጥቕስታት እውን ኣለዉ፣ ጌና ሕጂ ዘይተጠቐምኩሎም ማለት ኣየውጻኹምን። ኣብ ገለ ገለ ጽሑፋት ኣብዚ ማሕበራዊ ሜድያ እውን ኣውጾም እየ። ጥቕስታት ሕጂ መብዛሕትኡ ብናይ ደገ ጥቕስታት ክስቶ ከምዚ ኢሉ፣ ክስቶ ናይ ቀደም ከምዚ ኢሉ ኢልና ንዛረብ። ኤርትራዊ ጥቕሲ ናትካ ምስ ኣእምሮ ናይ ሰብ፣ ምስ ስነ ሓሳብ ናይ ሰብ፣ ምስ ጭንቀት ናይ ሰብ፣ ምስ ህላወ ናይ ሰብ፣ ምስ ምጽማም ናይ ሰብ፣ ምስ ክፍኣት ተንኮል ናይ ሰባት እንታይ ክንገብር ኣለና ዝብሉ ሓጸርቲ ሓጸርቲ ጥቕስታት እውን፣ ስጋብ 300፣ 400 ኣለዉ። ማለት ብዙሕ ኣየቃላሕኮምን፣ ውሕድ ስሕስሕት ኢለ ኣብ ማሕበራዊ ሜድያ ዘውጾም እዚኣቶም እውን ኣለዉ። ግጥምታትካ ጌጋ ክልኣለይ እምበር ሃገራዊ ትሕዝቶ ጥራይ ዘለዎም እዮም መስለኒ። ናይ ፍቕሪ ወይ ካልእ ማሕበራዊ ህይወት ከ ዝድስሱ ኣለዉኻ ዶ? ኣለዉኒ፣ ዘቃላሕክዎም፣ ውሑዳት እዮም፣ ኣብ ማሕበራዊ ሜድያ እዮም ኣለዉኒ። ማለት ብኩነታት ናይ ሰብ፣ ብፍቕሪ ናይ ሰብ፣ ብጥልመት ናይ ሰብ ትገጥሞም ሓጸርቲ ሓጸርቲ እውን ኣለዉኒ። መቸም ሓደ መዓልቲ ብመጽሓፍ ደረጃ ክወጽእ ከሎ ነቲ ሃገራውን ነቲ ሓፈሻዊ ካልእ ግጥምታትን ብሓባር ንሪኦ ንኸውን ንጽበ። ኣብ ሶሻል ሚድያ መኣስ ኢኻ ክትነጥፍ ጀሚርካ ኣረፋይነ? እንታይ ግብረ መልስታት ከ ትረኽበሉ? ሶሻል ሜድያ፣ ኩሉ ግዜ ንዛረበሉ፣ ሶሻል ሜድያ፣ ማሕበራዊ ሕቶታት፣ ፖለቲካዊ ሕቶታት፣ ቁጠባዊ ሕቶታት ኣብ ህዝብን ኣብ ዓለምን ብሓፈሽኡ ድማ ቀንዲ ኣተኩሮኡ ድማ ነዚ ኣብ ርእሴና ብዝተፈላለየ መንገዲ ዝግበር ምጽላም፣ ተጻብኦ፣ ሓሶት፣ ጸለመ፣ ነዚኣቶም እዩ እቲ ሶሻል ሜድያ። ሕጂ፣ ሓፈሻዊ ኣብ ሶሻል ሜድያ ትጽሕፎም ነገራት ግብረ መልሶም እንታይ እዩ እንተ ደኣ ኢልካኒ፣ ብዝተፈላለየ መንገዲ ኣብቲ ዝጸሓፍ ዝወሃበካ መልሲ ትርእዮ ኢኻ። ናይ ብሓቂ ዕጉብ እየ። ናይ ብሓቂ ሓያላት ዝኾኑ ኣብ ደገ እውን ሶሻል ሜድያ ዝጽሕፉ ንዝተፈላለዩ መንእሰያት፣ ዝተፈላለዩ ውፉያት ኤርትራውያን እውን ኣለዉ። በዚ መልክዕ እዚ ናይ ሓባራዊ ዕዮ ወይ ናይ ሓባራዊ መኸተ ኢለ ዝጠቕሶ፣ ግን ማሕበራዊ ሜድያ ኩሉ ግዜ ሓቅነቱ ዝተመርኮሰ፣ ንከምኡ ዓይነታት ዝካየድ ኣብ ማሕበራዊ ሜድያ ጸለመታት ምጥንቃቕ፣ ነዚኣቶም ክተፍሽል፣ ነዚኣቶም እቲ ሓቅነት ክትገልጽ፣ ናይ ህዝቢ ኤርትራ ኩነታት ንክትገልጽ ንገብሮ ስራሕ እዩ። ዕማምን ዕዮን ናይዚ ሃገር እዚ እንታይ እዩ ንክትገልጽ ዝጸሓፍ እዩ። ኣብ ከምኡ እተመርኮሰ እዩ። እዚ ዳርጋ 8 ዓመት፣ 7 ዓመት ገይሩ ኣሎ። ክንደይ ዝኾኑ ተኸታተልቲ ወይ ቪወርስ ኣለውኻ? ኣብ ፌስቡክ ኣለኹ፣ ኣብ ትዊተር ኣለኹ። ኣብ ትዊተር ስጋብ 3000 ገለ ኸውን፣ 2800፣ 3000 ኸውን ኣሎ። ኣብ ፌስቡክ ግን ብዙሕ እዩ። በቲ ሸር ዝብሉኻ ሰባት ክትሪኦ ከለኻ ኣብ ፌስቡክ ብዙሓት ክስታይ ኣለውኒ። ኣለውን። ኣብ ዋትሳፕ እውን ኣለኹ። ብዝተፈላለየ መንገዲ ብኡ ትራኸቦ፣ ብኡ ትሰዶ እውን ኣሎ። እቲ ቀንዲ ግን ኣብ ፌስቡክን ኣብ ትዊተርን ኣለኹ። ገለ ግጥምታትካ ብፍላይ ኣብ ኤሪ ቲቪ ንሪኦም፣ ወላ ብድምፂ ሓፋሽ እውን ትሰዶ፣ ብድምፂ ቀሪፅካ ኢኻ ትሰዶ። ኣብ ኤሪ ቲቪ እውን ብስርዓት ካሜራ ተሳኢሉ ብቪድዮ ማለት እዩ ኢኻ ትልእኮ። እሞ ብናትካ ወፃኢታት ይመስለኒ፣ ጌጋ ክልኣለ እምበር። ጽቡቕ ኣለኻ፣ ጽቡቕ ኣለኻ። ሕጂ እንታይ እዩ እቲ ሃገራዊ ዕማም ብዙሕ፣ ኣነ ሕጂ ከምዚ እዩ ስለ ዘለኒ፣ ከምዚ ስለ ዝገበርኩ ይኮን። ኣብ ሃገራዊ ዕማም ግን ኣፍ ደቅኻ ወይ ኣፍ ስድራኻ ዓቢስካ እውን ነቲ ሃገራዊ ዕማም ትገብረሉ ዕዮታት እውን ይረአ እዩ። ዝጋነን ከምዚ ኢለ ክጀሃረሉ ኢለ እውን ኣይኮንኩን። ግን ኩሉ ግዜ ዕዮታትካ ኣብ ሃገራዊ ዕማም እቲ ዝገበርካዮ ዝገበርካዮ ኮይኑ ኣይስምዓካን እዩ። ልክዕ እዩ፣ ስቱድዮ ከይደ መልኦ፣ ካብ ስነዳ እውን ዘድሊ ስእልታት ምስቲ ግጥምታት ዝኸይድ፣ ዝሕግዙ ኣብኡ ስእልታት ገይረ ዘሰንየ ዝሰዶ። ልክዕ ብገጸይ ከምዚ ካልእ ወፅየ ኣየንብብን እየ ማለት ኣይወሰንኩን፣ ከምኡ እውን ኣይመረፅኩን። ግን እቲ ግጥምን ድምፅን መሊአ ኣብ ቲቪ ኤረ ከይደ ይሂቦም ኩሉ እቲ ስታይ። ካብኡ ዝግበር ኤዲታት ድማ ኣብኡ ምስኦም ኮይነ እውን ይገብሮ እየ። ቲቪ ኤረ እውን ይሕግዙን እዮም ኣብቲ ስእልታት፣ ካብ ዶኩሜንት ባዕለይ ዳህሰስክዎ ዶኩሜንትን ምስቲ እውን ተወሃሂድና ምስቲ ግጥምታት ዘሎ ኣብ ቲቪ ኤረ ዝግበር ሓገዝ እውን ንኽፍኖ፣ ብከምዚ ዓይነት መንገዲ እየ ዝገብሮ። ራይ ብፍላይ እዚ ብኤሪ ቲቪ ይኹን ብድምፂ ሓፋሽ ዝፍኖ ግጥምታትካ እንታይ ግብረ መልሲ ትረኽበሉ? ብጣዕሚ ማለት ሃገራዊ ሕቶ እዩ፣ ሃገራዊ ዕማም እዩ፣ ሃገራዊ ጽንዓት ምጽማም ናይቲ ህዝቢ ዝገልጽ፣ ምዝካር ዝኽርታት ናይ ስውኣትና ብልቢ መዓልታዊ ከመይ ኢልና ንኸይድ ንምግላጽ እዩ። ኣዝዩ ኣተባባዒ፣ ጽቡቕ ዝኾነ መንገዲ ክቕጸል ከም ዘለዎ በጃኻ ኣይተቋርጽ ዝብል ቀጻሊ መጽእ እዩ። ዋላ ተደጋጊሙ እውን ከም ዝስማዕ እውን ኣብ ዝተፈላለየ ክስታያት ዝርጋሕ እዩ። ኣብ ዩቲዩብ ዝርግሖ ኣለዉ። ኣነ ኣብ ዩቲዩብ ኣይዝርጋሕን እየ። ሕጂ ከም ኩሉ ሰብ ዝገብሮ ዘሎ ሕጂ ሕጂ ከመይ ንገብሮ ኤኒወይ ንሪኦ እቲ ዝኾነ ናይ ምትሕብባር ምትሕግጋዝ ሰብ ተረኺብካ እውን ኣብ ዩቲዩብ ሕጂ ዝርጋሕ እዩ ነግሩኒ እዮም። እዚ ኩሉ ግጥምታት ካብ ቲቪ ኤረ ኣብ ዩቲዩብ ይዝርጋሕ እዩ። ሕጂ ብኸምኡ መንገዲ እውን እንቋዕ እቲ ሰብ ረኣዮ ዝዘርግሖ ሰብ እንታይ ጻማ ትረኽበሉ እንታይ ረብሓ ትረኽበሉ ትልካኒ ወላ ሓንቲ፣ ግን እንቋዕ እቲ ህዝቢ ተሓጎሰ፣ እንቋዕ እቲ ህዝቢ ብኡ ጽንዓት፣ ክብረት፣ ኩርዓት እውን ረኸበ ጥራሕ እየ ዝብል። ታሪኽ እውን ስለ ዝኾነ። ታሪኽ እውን ስለ ዝኾነ ብዛዕባ ታሪኽ ኤርትራ እውን ንሕና ብግጥሚ ጥራሕ ንዛረበሉ ብግጥሚ ጥራሕ ንገልጾ ንኹን እምበር ታሪኽ ኤርትራ ከምቲ ዝበልኩኻ ተመሊስና ክንዛረብ እንተ ደኣ ኮይና ኣዝዩ ሓያል ዝኾነ ታሪኽ ተመክሮ ናይቲ ገድሊ ዘሕለፍናዮ ዛንታ ክገልጽ እንተ ደኣ ኮይነ እውን ማዕረ እዚ ግጥምታተይ እውን ኣይኮነን። ኣዝዩ ኣዝዩ ሓያል ዝኾነ ታሪኽ ዝሓለፈ እዩ ዘለና። ተመሊሰ ክዝክሮ ከለኹ ንነፍሰይ ኣብቲ ቃልሲ እውን ስለ ዝነበርኩ እንታይ እዩ እቲ ጽንዓት ህዝቢ፣ እንታይ እዩ እቲ መኸተ ህዝቢ ኢልና ክንገልጽ ከለና ብርግጽ ንሕና ብምጅሃር ወይ ምግናን ኣይኮነን። ታሪኽ ህዝቢ ኤርትራ ብዝተፈላለየ መለክዒታት ክትገልጾ እውን ኣይትኽእልን ኢኻ። እንታይ እዩ እቲ ምስጢሩ ኸ? እንታይ እዩ እቲ ብዛዕባ ምስጢር ናይ ገድሊ ህዝቢ ኤርትራ፣ ናይዚ ህዝብስ እንታይ እዩ እቲ ምስጢሩ እንተ ደኣ ኢልና፣ ኣነ ሕጂ ብምንታይ ይገልጾ? ልዕሊ ዝኾነ ይኹን እዋናት ሓደ ናህና ምስጢር ኣሎ። እዚ ምስጢር እዚ፣ እዚ ቃልሲ እዚ ኲናት ስለ ተዋጋእና፣ ንጸላኢ ስለ ዘባረርና ኣይኮነን እቲ ቀንዲ ምስጢርና። ምስጢርና ሓድነትና እዩ። ሓድነት ሓደ ክንከውን ስለ ዝኸኣልና ጥራሕ እዩ ነዚ ናጽነት እዚ መጺኡ። ከመይ ኢልና ኢና ሓደ ኮይንና? ስለምንታይ ኢኻ ትሓብር? ስለምንታይ ኢኻ ናብ ሓደ ዕላማ ትኸይድ? ስለምንታይ ኢኻ ናይ ሓባር ዝኾነ ፍጻሜታት ትገብር? ታሪኽና ንሕና ብዛዕባ ኣብ ዓለም ድዩ፣ ኣብ ኣፍሪቃ ድዩ፣ ከም ኩሉ ሰብ ተጃሂርና ኣይተዛረብናሉን። መዓልቱን ሰዓቱን ግን ክዝረበሉ እዩ። ታሪኽ ገድሊ ጥራሕ ኣይኮነን ዘለና ንሕና። ታሪኽ ውርሻ እውን ኣለና። ቅድሚ ናጽነትን ድሕሪ ናጽነትን። እዚ ወራሲ እዚ ንብሎ ዘለና ታሪኽ ሰሪሑ እዩ። ታሪኽ ይሰርሕ ኣሎ። ታሪኽ ይሰርሕ ኣሎ። ስጋብ ሕጂ እውን ይሰርሕ ኣሎ። ነፍሲ ወከፍ ሰብ ክርድኦ ዘለዎ፣ እዚ ሓድነት እዚ እንተ ደኣ ተዓቂቡ፣ ዝኾነ ኣጽዋር ኣብ ኤርትራ ኣየድልየካን እዩ። ኣጽዋርና ሓድነትና እዩ። ሓደ እንተ ደኣ ከምዚ ዝሰራሕናዮ ታሪኽ፣ ከምዚ ንሰርሖ ዘለና ታሪኽ፣ ንዘንቲ እለት እውን ዘዝተወልደ ኣብ ኤርትራ ነፍሲ ወከፍ ሰብ ክፈልጦ ዘለዎ፣ ዓለም ክፈልጦ ኣለዎ፣ ዝኾነ ካልእ ይፍቶ ይጽላእ ክፈልጦ ዘለዎ፣ ዘዝተወልደ ኣብ ኤርትራ ታሪኽ ክሰርሕ እዩ። ሕጂ እውን ነፍሲ ወከፍ ክፈልጦ ዘለዎ፣ ደጋጊመ ዝገልጾ፣ ህዝቢ ኤርትራ ሓድነቱን ጽንዓቱን ነዚ ዝተፈላለየ እዋናት ዝፈጸሞ ታሪኽ፣ ታሪኽ ኣርእዩ እዩ። ንሕና ብብዙሕ መንገድታት ኣብዚ ሶሻል ሜድያ ከም ዝበልካኒ ብዙሕ ንሰምዕ ኢና። ብዙሕ ኣይተሰዓርናን፣ ንሕና ኢና ከምዚ፣ ንሕና ከምዚ ስለ ዝገበርና። ንሕና ብዛዕባ ስዕረትን ዘይስዕረትን ክንዛረብ እንተኾይንና ኣብ ኢድና ኣሎ፣ ሰነድ እኮ እዩ ዘሎ ኣባና። ሰነድ እኮ ኣሎ ኣብ ኢድና። ንሕና እኮ ዓለም ክትሃድነና ከላ፣ ዓለም ክትዋግኣና ከላ፣ ብሓንቲ ናይ መግዛእታዊ ስርዓት ውግእ ኣይኮናን እኮ ንጠቕሶ ነዚ ሃገር እዚ። 85 ካብ ሚእቲ፣ 80 ካብ ሚእቲ ንበሎ ምስ ናይ ደገ ሓያላት ኢና ተዋጊእና። ኩሎም ነፍሲ ወከፍ ሰብ ታሪኽ ኣለዎ። እዘን ሓያላት እዚኣተን ንህዝቢ ንገድሊ ኤርትራ ንምድምሳስ ንምጥፋእ ተባሂሉ ዝወፀ ኣፅዋራት ሚልዮናት እዩ። ብግብሪ እውን ኣሎ፣ ኣብ ኢድና እውን ኣሎ። ሰነድ እኮ ኣለና ንሕና። ኣፅዋራቶም እኮ ኣብ ኢድና ኣሎ። ዝሓረረ ኣሎ፣ ዝማረኽናዮ ኣሎ። ንሕና ካብ ዝኾነ ሓይሊ ተጠቒምና ወይ ኣፅዋር ተጠቒምና ተደናጊፅና ዝኸድናዮ ኣይኮነን። እዚ ናፅነት እውን ብኸምኡ ዘምፃናዮ ኣይኮነን። ግን እዚ ወለዶ እዚ ገድሊ ወለዶ ኣውሪሱ እዩ። እዚ ዝወረሰ እውን ታሪኽ ሰሪሑ እዩ። ይሰርሕ እውን ኣሎ። ክሰርሕ እዩ እውን ድሕሪ ሕጂ ዘዝተወልደ ኣብ ኤርትራ ሰብ ክደናገር፣ ዝኾነ ናይ ፖለቲካ ጫውጫውታ፣ ሃገራዊ መሲልካ ኤርትራ ከምዚ እዩ፣ ኤርትራ ከምዚ እባ ንግበር እንዳበልካ ተምፅኦ ምድንጋራት ገዲፍና ኣብዚ ሃገር ዘዝተወልደ ታሪኽ ጥራሕ ምስራሕ እዩ ስርሑ ክሳብ ዘይተተንከፈ። እንተዘይኮይኑ ገድሊ ኤርትራ፣ ሰውራ ኤርትራ ዘጽንዖም ጽንዓት፣ ዘምጾም ጉዕዞ ብርእሱ፣ በእምርኡ፣ ብናቱ ኣካይዳ እዩ፣ ብናቱ ምትእምማን እዩ። ንሕና ካብ ሰሜን ከነዝልቕ ከለና ከም ታሪኽ ኣብቲ ዕድመ ኣነ ከነዝልቕ ከለና፣ ጸላኢ ዘዋደዶም ኣጽዋራት ብዝተፈላለየ መልክዕ እዚ ኢልካ ክትገልጾም ኣይትኽእልን ኢኻ። ሰራዊት ኢትዮጵያ ከም ታሪኽ ንፈልጦ ኣብ ሃይለ ስላሴ ዝነበረ ሰራዊት ኢትዮጵያ ልዕሊ 45,000፣ 50,000 ኣይበጽሕን እዩ ነይሩ። ድሕሪ ናይ ሃይለ ስላሴ ምውዳቕ ደርግ ግን ኣብ ውሽጢ ክልተ ሰለስተ ዓመታት ድሕሪ ናይ ሶማል ንኤርትራ ንምጥፋእ ልዕሊ 250,000 ሰራዊት ተኸቲቡ። ምልሽኡ በሎ፣ ፍሉይ ኣሃዱ በሎ፣ ናይ ኮማንዶ ገለ በሎ። እዚኦም ድማ ኩሎም ካብ ሶቭየት ጀሚርካ፣ ኣሜሪካ ጀሚርካ፣ እስራኤል፣ ጀርመን ብዝተፈላለየ መንገድታት ሓገዛት ተዋሂቡ። እዚ ኣፅዋራት እዚ ኣብ 77 ብግብሪ ኣብ ወደባትና ነፈርቶም ይኹና ታንክታቱ ልዕሊ 10 ቢልዮን ኣፅዋራት ተገዚኡ ንዓና ንምጥፋእ ዝተኻየደ እዩ። እዚ ኣፅዋራት እዚ ሃህ ኢልና ኣይተፀበናዮን። በቲ ህዝባዊ ግንባር ዝሓሰቦ ስልትን ሜላን ድማ ኣብ ዝጥዕመካ ቦታ ተባሂሉ ኣዝሊቕና፣ ነዊሕ ቃልሲ ኣካይድና፣ ታሪኽ ፈፂምና ድማ ናፅነት ኣምፂና። እዚ ታሪኽ እዚ ኲናት፣ ብዛዕባ ኲናት ምስ ህዝቢ ኤርትራ ክትዛረብ፣ ምስዚ ዘሎ ወለዶ ሕጂ ብዛዕባ ኲናት ክትዛረብ እንተ ኾንካ፣ ተኣምራት፣ ትእንግርቲ ነገር ጥራሕ ኢኻ ክትሰምዕ ትኽእል። ንሕና ውቃው እዝ ክንድምስስ ከለና፣ ሰሜናዊ ሳሕል እየ ነይረ ኣነ፣ ብርጌድ ኣርባዕተ። ኣብ ሰሜናዊ ሳሕል ዝነበራ በራጊድ፣ ኣርባዕተ በራጊድ፣ ሓምሻይ ብርጌድ ናይ መካናይዝ እዩ። ኣብ ቅድሜና ዝነበረ ጸላኢ ዝነበሮ ታንክታትን ኣጽዋርን እዚ ኢልካ ክትገልጾ ኣይትኽእልን ኢኻ። ኣብ 48 ሰዓታት ኢና ንውቃው እዝ ሰቡን ንብረቱን ኣጽዋሩን ደምሲስናን ማሪኽናን። ናደው ኪድ፣ ናደው ኣብ ውሽጢ 72 ሰዓታት እዩ ተደምሲሱ፣ ኣጽዋሩን ሰቡን። ሕጂ ወለዶ መንእሰይ ናይ ገድሊ ታሪኽ ክሰርሕ ከሎ ብመዓልትታት ብሰሙናት እውን ኣይኮነን፣ ብሰዓታት እዩ። ታሪኽ ናይ ባጽዕ ፈንቅል ክስራሕ ከሎ ብሰዓታት እዩ። ሰሙናት ኣዋርሓት ዝወሰደ ኣይኮነን። ፍጹም ንምድምሳስ ህዝባዊ ግንባር ንፍጹም ምድምሳስ ክነቅል ከሎ ሰቡን ኣጽዋሩን ንምድምሳስ እዩ። እዚ ድማ እቲ ኒሕ፣ እቲ ጽንዓት፣ እቲ ተወፋይነት ናይ ተጋዳላይ እዩ። እዚ ድማ ትኽ ኢሉ ድሕሪ ናጽነት ድማ ኣብዚ ወራሲ ዋርሳይ ንብሎ ድማ ብግብሪ ርኢናዮ። ልዕሊ ዝኾነ ታምራት ርኢናዮ፣ ንሪኦ ኣለና፣ ክቕጽል እዩ። እንተ ደኣ ብኸምኡ መንገዲ መጺኡ፣ ተጻብኦ ትመጺኡ። ንሕና ናይ ትማሊ ዝሓለፈ ናይ ኲናት ናይ ወያነ ብግብሪ ርኢናዮ ኢና። ስለምንታይ? ስለምንታይ ኤርትራ ኲናት ተኸፊትላ? ስለምንታይ ከምኡ ኸ ዝበሃል? ስለምንታይ ወራር ኤርትራ ዝበሃል? ንምንታይ ክንወርር? 30 ዓመት 60,000 ዝኸፈልና ናጽነት ንምንታይ ናብ ወራር ክንከፍት ንኢትዮጵያ ክንከይድ? ወራር ተባሂሉ ንጸለመ ንድላይካ ዕላማታት ክትወቅዕ ዝተገብረ ወራር ኤርትራ ኢልካ ዝተገብረ፣ እዚ እውን ስጋዕ ሕጂ እውን ነፍሲ ወከፍ ሰብ ኣብዚ ከባቢና ህዝብና ይኹን ከባቢና ኣህጉርና ክፈልጦ ዘለዎ ጉዳይ እዩ። ህዝቢ ኤርትራ ንናጽነቱ ተቓሊሱ፣ መግዛእቲ ስሩ ቦርቂቑ፣ ሃይ ኢሉ ንልምዓት እንዳተበገሰ ድማ ኲናት ተኸፊትዎ። በቲ ናተይ ትብሎ ንኺድ ንስራሕ በል ዝሓለፈ ሓሊፉ ዝበልናዮ ስርዓት ኣብ ስልጣን ኮፍ ዘበልናዮ ስርዓት ንምጃር ኣይኮነን፣ ንምግናን ኣይኮነን። ካብ ኣቃውምኡ ጀሚርካ ወያነ ከመይ ኢሉ ቆይሙ፣ ከመይ ኢሉ መጺኡ፣ ከመይ ኢሉ እዚታት ክንትንትኖ ግዜ ክህልዎ ክእል ይኸውን። እዚ እዩ እዚ ኣብ ርእሴና ተሓሲቡ ሕማቕ ነገራት። ግን ሕጂ እውን ደጋጊመ እቲ ቀንዲ ጽዋርና ሓድነትና እዩ። ነፍሲ ወከፍ ሰብ ክፈልጦ ዘለዎ ሓድነትና እዩ ጽዋርና። ብሓድነትና ድማ ንዝኾነ ይውን ክዛብዛ ሰዓት እዚኣ እዚ ወለዶ እዚ፣ እዚ ዋርሳይ እዚ ኣሎ። እቲ ገድሊ ኣተሓሳስባ፣ እቲ ጽንዓት ናይ ገድሊ እውን መሰረት ሒዙ ስለ ዝኸደ፣ ሕጂ እውን ዘዝተወልደ ታሪኽ ክሰርሕ እዩ። ሓድነቱ ሒዙ ዝሃለዎ ሚሳይል ሃሉ፣ ዝሃለዎ ጽዋር ሃሉ፣ እዚ ጽዋራት እኮ ርኢናዮ ኮይና፣ ተፈቲንናዮ ኮይና። ንሕና እኮ ነፈርቲ ይነበረና፣ ሚሳይል ኣይነበረና፣ ኩሉ እኮ ይነበረና። ታንክታት እውን ካብ ኢድ ጸላኢ ዝወሰድናዮን ሒዝና ኢና ተዋጊእና። እዚ ጽዋር ከማን ንውሑድ ሰብ፣ ብሄንለን ግብረ ሃይሊ ተወደበ፣ ንሰውራ ኤርትራ ከጥፍእ ካብ 77 ክሳብ ሰላሕታ በሎ፣ ገጻት በሎ ዝኸደ ወራራት እዚኦም ብምሉኦም እኮ ይፍሽሉ። ሕጂ ጽንዓት ናይ ህዝቢ፣ ናይ ገድሊ ተወፋይነት፣ እዚኣቶም ክጥረዩ እንተ ደኣ ክኢሎም ሓድነት እዩ መንቀሊኦም። እዚ ሓድነት እዚ ድማ ድሕሪ ሕጂ እውን ዘዝተወልደ ኣሰሩ ስዒቡ ሃገር ደው ከብል እዩ። ደው ክትብል እያ እዛ ሃገር እዚኣ፣ ክትቅጽል እያ። ሕጂ እውን ታሪኽ እውን እንተ ደኣ ዘይመሃር ኣሎ ኮይኑ ታሪኽ እውን ክንሰርሕ ኢና። ርግጽ። ራእይ ኣረፋይነ፣ እዚ ትጠቕሶ ዘለኻ ኢኻ ብግጥሚ እውን ተንጸባርቖ፣ ንሕና እውን ንሰምዖ። ምናልባት ግጥምታት ከይተበላልጾ ትኽእል ትኸውን። ብፍሉይነት ትጠቕሳ ግጥሚ ኣየነይቲ እያ? ኣነ ኩሉ ሰብ ሕጂ ስለ ዝዛረባ፣ ብፍሉይ ዝገልጻ፣ ነዘንቱ ትብል ኣላ። ነዘንቱ እባ። ሕጂ፣ እንተ ኣዘንቲና ኢና ናህና ታሪኽ፣ ናህና ምትሕልላፍ ናብ ወለዶ ንኸይድ። ሕጂ እታ ነዘንቱ ትበሃል፣ ብስእሊ መልክዕ ምስቲ ዶኩሜንት ክትሪኣ ከለኻ ኩሉ ነገር ኣብኡ ይረኣየኒ። ማለትሲ ነዘንቱ ግደፍ፣ እርጋን ክመጽእ እዩ፣ ዕድመ ክመጽእ እዩ፣ ሕማም ክመጽእ እዩ፣ ግን ነዘንቱ ታሪኽና እዚ ኢና ሰሪሕና፣ እዚኣቶም ኢና ጌርና፣ እዚኦም እዮም ተፈጺሞም፣ ግን ነዘንቱ። ሕጂ እታ ነዘንቱ ትብል፣ ብጣዕሚ ካብቲ ትስሕበኒ ግጥምታት እያ። ብዛዕባ ናይ ሳሕል ድማ፣ ሳሕል እዩ ትብል ዝገበርክዋ ድማ ነቲ ዝሓለፍናዮ ፍጻሜታት፣ ነቲ ዝገበርናዮ ኣብኡ ኩሉ ምጽማማት ኣብቲ ጎቦታት ንኸምኡ ዓይነት ሰብ ፍጥረት ከ ከምኡ ኣሎ ድዩ? ኣብ ሓደ እዋንሲ ወርሒ ትጽመም፣ ክልተ ወርሒ፣ ዓመት ትኸይድ፣ 5 ዓመት፣ 6 ዓመት ስጋብ ውቃው እዚ ንድምስስ፣ ግን ከምኡ ዓይነት ተጻዋርነት፣ ከምኡ ዓይነት ምጽማም ከ ኣሎ ድዩ? ሕጂ ሳሕል እዩ ትብል እውን ካብቲ ሓደ ኣዝዩ ኩሉ ብሉጽ እዩ፣ ይብህጎ እየ ግጥምታተይ፣ ግን ምስ ኩነታት ዝመጸኒ ዝገልጾ ክሳይ ዝገብሮ ድማ ስሎ እዚ ናይ 20 ሰነ ኣሎ። ሕጂ ንኺድ መቓብሮም ትብል ነቲ ስዉእ፣ ከም ዝዛረብ ዝሰምዕ ከም ዘሎ ስዉእ፣ ስዉኣትና ከም ዘዕልሉ፣ ብዛዕባ ህይወቶም ከም ዝዛረቡ እውን፣ እታ መሬት ተዛረቢ ነታ መሬት ዝበልኳ ግጥሚ ኣሎ። እዚታት ኣሎ። ሕጂ በብእዋኑ ይበላለጽ እዩ። ብዛዕባ ናይ ኣብ ከብዳ ልእልቲ ትብል እውን ሓንቲ ካብተን ንዓኣ ንኸንብብሲ ኣብ ስቱድዮ ዳርጋ ብዙሕ ግዜ ወሲድለይ። ማለትስ ናይታ ኣብ ከብዳ ሒዛ ቆልዓ ተሰውአት ጅግና ከይነገረት ኣብ ናቕፋ እዩ ተረኺቡ ድማ ኣብቲ ምፍሓር ናይ ምጥርናፍ ናይ ስውኣትና ምእካብ ዓስከሬን ምስ ቆልዓ እያ ጸኒሓ። ናይ 5 ወርሒ ቆልዓ እሱ ዓስከሬን እሳ ዓስከሬን እያ። ኮፍ ኢሉ እዩ ጸኒሑ። ካብቲ ኣዝዩ ሕጂ ንዓኣ ንኸንብብ ብዝተፈላለየ መንገዲ ሕጂ ተመሊሰ ክዝክሮ ከሎ ማለት ተዛሪበሉ ይፈልጥን እየ። የቋርጻ። ይነብዕ። ይኣብየኒ ምኽኣል ንነብሰይ ኣብየኒ የቋርጻ። ድሕሪኡ እንደገና ድማ የንብባ። ድሕሪ ክንደይ ጽቡቕ ገይረ ኣንቢበያ። ግን ኤኒወይ ኣብ ኦድየንስ ስለ ዘይወጽእ ኣብ ስቱድዮ ስለ ዝኾነ ድሕሪ ክንደይ ግን ኣንቢበያ። ኣንቢበያ ኣብ ክሳይ ተሓላልፍ ልእልቲ ትብል ናይታ ጓል ታሪኽ ኣዝዩ ዘደንቕ ታሪኽ እዩ። ከምኡታት ብዙሓት ቁሩብ ዕልለና ንእግረ መንገድኻ እዛ ታሪኽ መሳጢት ትመስል። ልእልቲ ናይዛ ዝገበርኳ ኣብ ናቕፋ ናይ መበል 25 ዓመት ዓስከሬናት ንኽእከብ ምስ ተወሰነ ኣብ ሓደ ቦታ ንምእካብ ኣብኡ እዩ ናይዛ ጓል ፀሃያ ሽማ እዚኣ ድሓር ብዶኮሜንት ኣብ ቲቪ ኤረ ምስ ተፈነወት ምስኣ ዝነበራ ተቓለስታ በዓል ጓል ጥሮታ ኢንተርቪው ምስ ገበራ ምስኣ ከም ዝነበራ ዝያዳ ድማ ሽዑ ሰንበላዊት ድማ ኣዛዚት ፖሊስ ናይ ኣብ ኤርትራ ናይ ሻብዓይ መደበር ዘላ ሕጂ መስለኒ ሻብዓይ መደበር ሳልሳይ መደበር ዘላ ሰንበላዊት ምስኣ ከም ዝወፀት መጋድልታ ከም ምዃነት ድማ እቲ ታሪኽ መሊሱ እናረጎደ ኸይዱ መሊሱ ድማ እንዳሓንሐነና ኸይዱ። ነዛ ሰብ እዚኣ ንኽፈልጥ እውን ካብ ዶኩሜንት ስእላ ሰንበላዊት ዝሃበትኒ ድሕሪኡ ኸይደ እንደገና ካብ ስነዳ እውን ከም ዝረኸብክዎ መዓስ ሰሊፋ ካበየናይ ስድራ ቤት ማለት ካበይ ወፅያ ምስ ኣረጋገፅኩ ስድራ ቤት ክረኽቦም እውን ክፍትኖ ከነዕብያ እውን ድሕሪኡ እውን ሓሳብ ነይርኒ። ግን ስድራ ቤታ ዓሪፎም ከም ዝፀንሑ ዝግበር ነገር ከም ዘየለ ግን ናይ ልእልቲ ፀሃይ እያ ሽማ ልእልቲ ኢላ ልእልቲ ኤርትራ ናይ ደቂ ኣንስትዮና ታሪኽ ኣነ ኤኒወይ ብዛዕባ ናይ ደቂ ኣንስትዮና ታሪኽ ክለዓል ከሎ ካብቲ ሓደ ንነብሰይ ልዕሊ ታሪኽ ናይ ኤርትራ ዝስምዓኒ ናይ ደቂ ኣንስትዮና ታሪኽ እዩ። ክሳብ ሕጂ እውን ክሳብ ሕጂ ደቂ ኣንስትዮ ታሪኽ ናይ ደቂ ኣንስትዮ መወዳድርቲ የብሉን። ስለ ዘይተዘርበሉ ጥራሕ እዩ። ደቂ ኣንስትዮ ታሪኽ በዛ ናይ ልእልቲ ጥራሕ ዘይኮንና ክንገልጾ ኩለን ደቂ ኣንስትዮና ህይወተን ዓቕመን ሓይለን ጽንዓተን ተወፋይነተን ኩሉ ናይ ደቂ ኣንስትዮ መወዳድርቲ የብሉን። ልእልቲ እዛ ልእልቲ ትብላ ዘለኻ ቁሩብታ ታሪኻ ምስ ቆልዓ ተራኺባ ኢኻ ትብል ዘለኻ ተሰዊኣ ድያ ኣብ ኲናት ድዩ ኣብ ከመይ ኩነታት እዩ? ናይ ልእልቲ ዝነግረካ ዘለኹ ናይ ቅድሚ 30 ዓመት ዓስከሬን እዩ ተረኺቡ። ተጋዳሊት እያ። ተጋዳሊት እያ ልእልቲ። ኣነ ምሳይ ኣሃዱ ይኮነትን ነይራ። ኣነ ዝረኽቦ እቲ ዓስከሬን ምስ ተረኽበ እዩ ካብቲ ሓደ ነቲ ስምዒተይ ተንኪፍዎ ክገጥመላ ምስ ውላዳ ምስ ቆልዓ እቲ ዓስከሬን ኣብኡ ቆልዓ እሳ ኣብኡ ዘገርም እዩ ማለት ከምዚ ቀሊል ይመስለና ኸውን ንዓና። ኣነ ከም ጽሒፈ ገጢመ ወዲኤ ከማን ኢለካ ንኸንብቦስ ክንደይ ግዜ ወሲድለ ኣብይኒ ማለት ኣብኡ ንጅግንነታ ክገልጽ እየ። ኣነ ይፈልጣን እየ። ኣነ ናይ መን ብሄረ ትግርኛ ድያ ብሄረ ሳሆ ድያ ብሄረ ኩናማ ድያ የለን። እዚ እቲ ሓድነትና ካብቲ ሓደ ዘዛርበኒ እዚኣ ዝኾነት ክትኸውን ትኽእል እያ። ኩላህና ብሄር ኣብ ሓደ ጉድጓድ ስለ ዝኣተና እቲ ሓድነትና ዘብለና እዚኣ መን ምዃና ይፍለጥ። ግን ልእልቲ ኤርትራ እያ ኢለ እዚኣ ልእልቲ ኤርትራ እያ። ደሓር ግን ኩነታታ ምስ ተፈልጠ መን እያ ምስ ተባሃለ ነዚ ድማ ከጽንዖ ድማ እንደገና ተበጊሰ። እዚኣ ኣብ 78 ከባቢ ምዝላቕ ተሰለፋ እየን። ፀሃይ ድሓር ዶኩሜንት ኣኹም ዝረኸብክዎ እዚኣ ንፍዕቲ ጅግና ከም ዝነበረት እቲ ጥንሳ ጓል ጥሮታ እያ ኣዕሊላቶ ኣብ ኢንተርቪው ኣብ ቲቪ ኤረ ነታ ጽሕፍቲ ምስ ገበርኩ ኣነ ምስ ኣቕረብክዋ ከምዚ ዘለዎ ታሪኽ ተሎስ ንክግለጽ ምስ ተባህለ ጓል ጥሮታ ከም ትፈልጣ ምስ ሰማዓታ እታ ግጥሚ ከም ትፈልጣ ምሳኣ ከም ዝነበረት ከም ዝነገረታ ግን ከም ዝኣበየታ ክኸይድ እየ ኣነ ብዝኾነ ይኹን መልከይ ትዛረቢ ዝኾነ ነገር ክሳብ ገብራ ኣይክእልን እየ ኢላታ። እዛ ሰብ እዚኣ ከይዳ ተሰዊኣ ኣብ 30 ዓመት ምፍሓር እዩ እዚ ኩነታት ተረኺቡ። ከም ነፍሲ ወከፍ ሰብ ናይ ምእካብ ዓስከሬን ድማ እቲ ታሪኽ ተገሊጹ። ነዚ ታሪኽ ድማ ዝጽሒፍና ኣሎ። ክንጽሕፈሉ ከለና ሰብ መን ምዃና ድማ ተፈሊጡ። ሕጂ ታሪኽና ክዝንቶ ተፈቲኑ በብቑሩብ ኣዝዩ ተለጋጋብን ኣዝዩ ሓድነታዊ መስዋእትና እውን ሓድነታዊ መስዋእቲ እዩ። ብመልክዕ ናይ ጽንዓት ጥራሕ ኣይኮንካ። ሕጂ እቲ ውላዳ ክንብል ከለና ሓቒፋቶ ድያ ነይራ? ምስኣ ድዩ ነይሩ? ከመይ ነይሩ እቲ ምቅርራብ? እቲ ውላዳ? ውላዳ ድቂ እዩ። ኣሃ። ኣብ ጥንሲ እያ። ኣብ ጥንሲ ዘይተፈልጠ ጥንሲ ንሳ ኣብ በይና ኣብ ብሕታ ዝገበረቶ። ኣብ ማህፀና እዩ ኣብ ዘሎ። ማህፀና እዩ ጸኒሑ። እቲ ቆልዓ ዓስከሬን፣ እሳ ዓስከሬን። ኣይተወልደን። ኣይተወልደን። ኣይተበታተነን ከማን። እቲ ዓስከሬን ብስእሊ መልክዕ ኣብኡ ገይረ ኣለኹ ኣብቲ ግጥሚ ዋላ ኣብቲ ብቪድዮ ክኸይድ ከሎ ነብስኻ ኢኻ ተንቀጥቅጥ። እቲ ቆልዓ ብኣ ከምኣ ኢሉ ዓስከሬን። ደሓር ኣብ ናይ ናቕፋ ስዋኣትና ብተደጋጋሚ ርኢናዮ፣ ምስ ኩሉ ክሳዮም እዮም ጸኒሖም። ምስ ዕጥቆም፣ ምስ ጭፌቶኦም፣ ምስ ኣርምኦም። ናይ ናቕፋ ሕጂ ብዛዕባ ናይ ዛሕሊ ምዃኑ እቲ ዘይምብትታን ስጋ ይምጸ እዩ፣ ፍሉጥ እዩ። እቲ ዓጽምቲ ግን ከም ዘለዎ ኣይተበታተነን ከማን። እቲ ቆልዓ ብኣ ኮፍ ኢሉ። ዘገርም እዩ። ዝገርም እዩ፣ እዚ ተሰሚዑ እውን ኣይፈልጥን። እሞ ካልእ እዋን ብሰፊሑ ነዚ እውን ክንድህስሶ ተስፋ ንገብር፣ ሃረፋይነ። ግጥምታትካ ብፍላይ ናብኡ ኢና ክነተኩር፣ ኮምፓይል ጌርካ፣ ጠርኒፍካ፣ ኣንተ እውን ጥቕስ ኣቢልካያ ኔርካ፣ ብመልክዕ መጽሓፍ ክትዝርግሖ ገለ ሓሳባት ኣለካ ዶ? ኣሎ፣ ኩሉ ግዜ ኩሉ ሰብ ዝዛረቦ እዩ። ኣሎ መደብ፣ ዋላ ምስቲ ናይ ሜዳ ጽሑፋተይ ኣሰንየ፣ ምስዚ ዝብለካ ዘለኹ ጥቕስታት ኣሰንየ፣ ምስዚ ሕጂ ዘሎ ግጥምታት ዝገብሮ ኣሰንየ ክገብሮ ቁሩብ ዓቕሚ ተሓጊዘኒ፣ ከምኡታት ሓሳብ ገብር ጠራንፈ ኣለኹ። እንተተሓጊዞ እቲ ዝኾነ ነገር ተገይረ ከቕርቦ ናብ ህዝቢ፣ ናይ ህዝቢ ታሪኽና ክነዕልል ከለና ነፍሲ ወከፍ ሰብ ኖ ከምዚ ዋላ ከም ነፍሲ ወከፍ ጋዜጠኛ ዮናስ ክትሓቶ ከለኻ ንዓ ብዛዕባ እዚ ኖ እንታይ ክዛረብ ገለ ይብለካ። ናትካ ኣይኮነን ታሪኽ፣ ናይ ህዝቢ ታሪኽ እዩ። ዝኾነ ንዛረቦ ብዛዕባ እዚ ታሪኽ ንዛረቦ ኣነ ይዛረብኒ ኣነ ገለ ናትካ ኣይኮነን፣ ንብረት ናይ ህዝቢ እዩ። ታሪኽ ዝሰራሕካዮ ንብረት ናይ ህዝቢ እዩ። እዚ ህዝቢ ንብረቱ እንተ ደኣ ጠርኒፉ፣ እዚ ወለዶ እውን እዚ ታሪኽ ሒዙ እዩ ጽባሕ ንግሆ ታሪኽ ተኣምራት ክፍጽም ዝኽእል። በዚ ንሪኦ ዘለና ድማ ተኣምራት ዝፍጽም ዘሎ። ሕጂ እዚ ወለዶ እዚ ነዚ ታሪኽ እዚ ነፍሲ ወከፍና ዘካየድናዮ ፍጻሜታት በብቲ ዘለና ዓቕሚ ንብረት ህዝቢ እዩ። ንብረት ህዝቢ ድማ ንብረቱ ታሪኹ ክቕበል ኣለዎ። በብዘለናዮ ሓቅነቱ ኣተኣሲርና፣ ከባቢኡ ዘለናዮ ውዕሎና በቲ ንሕና ዝገበርናዮ ነፍሲ ወከፍ ሰብ ውዕለቱ ንብረቱ ናይ ህዝቢ ስለ ዝኾነ ታሪኽና በብእዋኑ ከነረክብን ክንገልጽን ከነዘንቱን ግቡእና ይመስለኒ። ኣገዳሲ ሓበሬታ ኢኻ ኣመሓላሊፍካ ዘለኻ፣ ንዓና ወኪልካ እውን ኮይኑ ይስምዓኒ። ምኽንያቱ ንሕና ካብቲ ኩሉ ሰብ እውን ዝብሎ እቲ ታሪኽ፣ ታሪኽ ህዝቢ ኤርትራ እዩ፣ ናይ ውልቂ ኣይኮነን። ገሊኦም ክንሓቶም ከለና ከምዚ ናይ ውልቆም ዘዘንትዉ ገይሮም ዝሓስቡ ኣለዉ። እዚ ሕጂ፣ እንተ ደኣ እቲ ታሪኽ እንተ ዘይተነጊሩ፣ እቲ ዝወዓለ ኸኣ እቲ ኣብኡ ዝወዓለ እዩ ከዘንትዎ ዝኽእል። ስለዚ ናብቲ ወለዶ ቀጻልነት ክህልዎ፣ እቲ ታሪኽ ህያው ኮይኑ ክነብር እንተኾይኑ፣ ከምዚ ሕጂ እውን ንገብሮ ዘለና ዝኽርታት፣ ከካፍሉ ካልኦት እውን ዝድርኽ መልእኽቲ ኢኻ ኣሕሊፍካ ዘለኻ። ኣዚና ነመስግን። ሓንቲ ክዛረበካ ኣብዚ ናይ ታሪኽ ጉዳያት፣ ኩሉ ግዜ፣ ንሕና ኣብ ታሪኽና ክንዛረብ ከለና፣ ኣንጻር መጋጥምትና፣ ዝፍኖ ወይ ዝኾነ ይኹን፣ ኣባህላታት ኣሎ። ኩሉ ግዜ ኣነ ዝስምዓኒ እዩ፣ ከም ሰብ ማለት፣ ከም ተኻፋሊ ኣብቲ ቃልሲ፣ ከም ብጾተይ፣ ኩሉ ብሓባር ዝፈጸምክዎ፣ ንሕና እናበልና ንዛረብ፣ ኣነ ኢልና ዝተዛረበ ኣብ ህዝባዊ ግንባር የለን። እዚ ወለዶ እውን ዳርጋ ከምኡ ዓይነት ጽልዋ እዩ ዘሕድሮ ዘሎ። ግን ክንፈልጦ ዘለና ኩሉ ግዜ ንታሪኽና ተመሊስና ክንፍትሽ፣ ንታሪኽና ተመሊስና ክንስንድ ስቴፕ ባይ ስቴፕ። እዚ ኣይተሰዓርናን ዝበሃል ሓንሳእ ሓንሳእ እንሰምዖ ኣብ ጽሑፋትና የስደምመካ እዩ። የስደምመካ እዩ። መን እዮም እቶም ከምኡ ዝብሉ ዘለዉ? ውዒሎም እንተዝኾኑ፣ ገሊኦም ዝወዓሉ ዋላ ብዝተፈላለየ መገዲ መጽሓፍታት ጽሒፎሞ ዘለዉ፣ ተጻሒፉ ዘሎ እልቢ የብሉን። እልቢ የብሉን። ኣዘዝቲ ጀነራላት ጽሒፎሞ ዘለዉ ናይ ኢትዮጵያ፣ ሓሰን ሓሰን ኣብ ውቃው፣ ሙሉእ ውቃው እዝ ኣደምሲሱ ተሓቢኡ ብግመል ንፍዓበት ዝኣተወ እዩ። ጀነራል ሓሰን እንተ ደኣ መጽሓፍ ጽሒፉስ ወዲእኻ ኣለኻ ማለት እዩ። ዝሃደመ ሰራዊት ዘደምሰሰስ ብዛዕባ ዘሕለፎ ጅግንነት ናይቲ ዘጥፍኣካ ሰራዊት ኢኻ ክትዛረብ ዝግብኣካ። ሓቀኛ እንተ ደኣ ኾንካ። የለኻን እኮ ወጺኻ ኢኻ። ኣብዚ ምስ መጸ እኮ መንግስቱ ሃይለማርያም፣ ጸፊዕዎ በሃል ከም ታሪኽ ዝሰማዕናዮ ወዲእና ኢና። ሕጂ ብዛዕባኡ ሓፈሻዊ ብዙሕ ነገር ክዛረብ ኣይደልን እየ። ብዝኾነ ግን ታሪኽና ንኽስነድ ክንቅጽል ኣለና። ሕራይ፣ ኣረፋይነ፣ ኣዚና ኢና ነመስግነካ። ኣጋጣሚ ብቐዳማይ፣ ዝጠቕሶ ዘለኻ ሰፊሕ ኣርእስቲ እዩ። ዕሙቕ ዝበለ መጽናዕትን ትንተናታትን፣ ዘድልዮ እዩ ዝጠቕሶ ዘለኻ። ካልእ እዋን በብእዋኑ ክትግበር ከኣ ተስፋ ንገብር። ምስቲ ዘሎና ግዜ ምናልባት ንሕጽሮ ስለ ዘሎና። ኣብ መስርሕ ቃልሲ ዘገርም፣ ዘስደምም ፍጻሜታት፣ ዘሕዝን ብዙሕ መስገደላት ሓሊፉ፣ ጎኒ ጎኑ ኸኣ ኣዛናዪ ኸኣ ኣይሰኣነን፣ ከስሕቕ ዝኽእል። እዛ ብቐዳማይ ኣብ መንገዲ ትዕልሉላ ዝነበርኩም፣ እስከ ንተኸታተልቲ ኤሪትሪያን ሚድያ ኔትወርክ ተዕልለና እሞ፣ ብኣ ክንሰናበት። እዚኣ ተኽቲኽካ፣ ተኽቲኽካ ናብኣ እንዲኻ ተምጽኣ እንደሊኻ። እዚኣ ኣብ ዝተፈላለየ ኣብቲ ኣሃዱ ትዕለል ነበረት። ኣብ ምዝላቕ እዩ፣ ንዓይ ማለትሲ ከም ዕላል እውን ክዝክራ ከለኹ ተስሕቐኒ። ኩሉ ሰብ ማለት እቲ ኣሃዱና ፈልጣ እዩ። ምዝላቕ፣ እንዳወረድና ከለና፣ ናይ 78 ማለት እዩ። ሓምለ እቲ ግንባር። ሕጂ እታ ሽዑ እዋን ኣብ እዋን ምዝላቕ፣ ንሕና ደንጒና ኢና ኣዝሊቕና፣ እዚ ኣሃዱና ብኳዜን ነበረ፣ እምባደርሆ ኳዜን ነበረ። ደንጒና ኢና። ሕጂ ክንዝልቕ ጥሜት ኣጋጣሚ ነይሮም ምሳይ ብጾት፣ ኣርባዕተ ሓሙሽተ ኮኑ ናይቲ ኣሃዱ እዮም። ኣነ ድማ ኣብቲ ምልክት ናይ ብርጌድ ስለ ዝነበርኩ፣ ዶኩሜንት ኦርኒካ ሒዘ ወጽእ ስለ ዝነበርኩ፣ ብኣንታ ጥሜት ሞይትና ገለ የለን ድዩ ገለ ኢሎምኒ። ደሓር እንዳወጻኹ ከለኹ እስኪ በሉ ተሎ ብዚ ክርኢ እየ ገለ ኢለ ኣብቲ፣ ከምዚ እልይ ኢለ ኣብቲ ቦታ ሓንቲ ደርሆስ ከምዚ ኣብ መኾምብያ፣ ነቲ መኾምብያ ክፍት ተበልኮስ ፍር ኢላ ደርሆ ወጽያ። ተራእኹስ እንቋቑሖ፣ ኦ፣ ተመስገን እንቋቑሖ ረኺበ ኢለ ሒዘሎም እኸይድ። ሓቒፋታ እያ ነይራ እሳ። ወይ ፈልጦን እየ ኣነ ኣብ ኣስመራ ድማ ደርሆ ሕቋፍ ገለ ወላ ሓንቲ ይፈልጥን እየ ነይረ። ሒዘዮ ወጽየ፣ ደሓን እቶ በይ ረኺብካ ሓንቲ ሰበይቲ ረኺበያስ ሸይጣትለይ። ካብኡ ኣምጺእካ ገለ ድማ ኣብቲ ገለ ድማ የሰክፈካ እዩ። ደሓን በሉ፣ ገዚእኻ ጽቡቕ በል ሕራይ ገለ መለ ገለ ተባሂሉ። ንመንቀሳቐሲ ኣብቲ ብርጌድ ድማ ከም መንቀሳቐሲ ናይ ጦፍ ገለ መለ ድማ ዝኾነ፣ ክሳይ ሕዝ ማለካ ገንዘብ ሕዝ ኢሎም ስለ ዝፈልጡ፣ ኢሎም እዮም ገዚኤዮ ኢለዮም። ደሓር ነብስለን ኢሎም ሓንቲ ዓባይ ሰበይቲ ጸኒሕና ናት ህዝቢ ገለ ሃዲሙ ነይሩ። ጠጢቕና፣ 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 ጸቢና ምስ ድንሽ እየን ጠጢቕናልና። ሂበናን ሓዝ ስኻ፣ ሓዝ፣ ተሓደ፣ ተሓዘ ጫዊት፣ ተሓዘ ጫዊት። ደሓር ሓደ ነይሩ ምሳና ዓብይ ዝበለ ሳምበል ባሻ ንብሎ። እዛ ሰበይቲ እዚኣ ግናይ ሕማቕ ርከባ፣ እዚኣስ ከምዚ ገይራ ትኸይድ፣ ሸይጣት። ምዳድ ሸይጣትልካ ገለ ገለ ኢሎም። ኣነ ነፍሰይ ምኽኣል ኣቢኒ ምስ ወጻና ነቲ ምሳይ ነበረ ዶክተር ስብሃቱ እዩ፣ ሕጂ ስዉእ ዶክተር ስብሃቱ ዝቐረበ እዋን ዝሰውአ። ስብሃቱ ኣነ ይገዛእኹዎ። እንታይ ደኣ ከምዚኣ ኢለ ብዛ ቦታ፣ ክስታይ ገይረስ ረኺበ ካብ እምበር፣ ካብ ሕቋፍ ደርሆ ኣይትፈልጦን ዲኻ? ኣይፈልጦን። እንታይ ሕቋፍ? ሕቋፍ ደኣ እሞ ጫቑት ማለት እኮ እዩ። ካብ ነቲ ውላዳ እኮ ኢኻ ነቲ ክስታይ ኢኻ ኣምጺእካዮ ኢሉ ብሰሓቕ ሞይቶም። ከምዚ እቲ ጽቡቕ እዩ። ናይ ብሓቂ ዝገርም እዩ። ሕጂ ክትዕልለሉ ከለኻ እዩ መስሓቕ እምበር ኣብቲ እዋን እቲ መግቢ ንባዕሉ፣ እ? እሞ ኸዓ ደርሆ ከም ትሓቁፍ ከኣ ንእሽተይ ኢኻ ነርካ፣ ኣይትፈልጥን ነርካ። ብዝኾነ ጽቡቕ፣ መዘኻኸሪ እዩ ናይ ብሓቂ። እሞ፣ ኣረፋይነ ናትናኤል ኣዚና ኢና ነመስግነካ። ምናልባት ቅድሚ ምዝዛምና ከም መጠቓለሊ ክትብሎ ትደሊ እንተሎ? ኣነ ክብሎ ዝደሊ፣ ኤርትራ ሕጂ ብዚ ሰዓት እዚ ከምቲ ኣቐዲመ ዝገለጽክዎ ኩሉ ግዜ ሓይልና ጉዕዞና ብሓድነት ሕጂ ዘሎ ዝያዳ ዝሓየለ ጸጋታትና ናብቲ ግቡእ መስርሕ ናይ ጉዕዞና ንኸደሉ፣ ካብዚ፣ ብዝተፈላለየ መንገዲ ዝነበረ ዕንቅፋታትና ተወጊዱ ነጺሁ መስመር ጉዕዞና ብዘይ ስክፍታ ንቕጽለሉ፣ ጉዕዞ ኮይኑ ይስምዓኒ። ሓድነትና ኣትሪርና ጥራሕ ንኹሉ ነገር ኣብ ዝኾነ እዋን ጽባሕ ንግሆ ሃብቲ ክመጽእ ይኽእል እዩ፣ ሽሻይ ክመጽእ ይኽእል እዩ፣ ስራሕ፣ በብዘለኻዮ ክመጽእ ይኽእል እዩ። ግን ሓድነትና ኣጽኒዕና ህዝቢ ብምሉኡ ናብቲ መጨረሻ ጉዕዞ ናይታ ኤርትራ ልምዕቲ ትብል ክንሪኣ ኣብዚ ቀረባ ሓጺር ግዜ ዝብል በዚ ሓድነትና ነትርር ጥራሕ። ሕራይ ኣረፋይነ ናትናኤል፣ ደራሲ፣ ጋዜጠኛ፣ ጸሓፊ፣ ገጣሚ፣ ካልእ እዋን እውን ክንምለሰካ ተስፋ ንገብር። ንሕጂ ግን ስለቲ ነዚ ዕላል እዚ ዘካፈልካና ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። የቐንየልና ኣረፋይነ። የቐንየልና። እወ ባርከይ።